እቲ ጉባኤ መልእኽቲ ዘሐለፉ ነባር ተጋዳላይ አምባሳደር ሲዩም መስፍን ንመስመርን ረብሓ ህዝብን ጠጠው ከም ዝበለ ዘመስከረሉ ጉባኤ ምንባሩ ገሊጾም። እዚ ጉባኤ እዚ ኣብ ረብሓ ህዝብን ጠጠው ኢልካ ምሙጋት ሓድሽ እኳ እንተዘይኮነ እቲ ኩነታት ዕርዩ ፅጉም ስለ ዝኾነ ነዚ ማዕበል እዚ ሰጊሩ ሓሚሱ ጸኒዑ ጠጠው ዝበለ ጉባኤ ስለ ዝኾነ እንኳዕ ነዚ ዓወት እዚ ኣርኤካ ክንብሎ ንደሊ ነቲ ህዝቢ ንኹላና። እቲ ሕዚ እንኽተሎ ዘለና ወያነ ዲሞክራስያዊ መስመር ካብ ጭራ ሃገራት ኣፍሪካ ኣውፂኦም ኣብ ጉዕዞ ለውጢ ካብ ዘለዋ ሃገራት ቅድሚት ዘስርዓ ምዃኑ ዝገለጹ ኣምባሳደር ስዩም መስፍን ነዚ ረብሓ ሓረስታይ ዘቐድም መስመር ንምልዋጥ ዋላ ሓንቲ ምኽንያት ከም ዘይህሉ ኣረድዮም። ኩለን ኣፍሪካ ሃገራት ካብተን 10 ጭራ ሃገራት ውሽጢ እያ ነይራ ድሕሪ ዝደረፈ ሎሚ ኣብ ትሕቲ ሓደ ወለዶ ጉዕዞ ሃገርና ካብ ኣህጉር ኣፍሪካ እተን ዝለዓላ ሃፍቲ ጥሬን ዝበሃላ ዘለዋ ሃገራት ካብተን 11 ኮይና ኣላ ገልቢጥና ይበላ። ኣብ 25 ዓመት እዚ ተኣምር እዚ ዝሰርሐ መስመር ኣይኣረገን። እቲ ጉባኤ ሕወሓት ሕዚ እውን ነቲ ወያነ ዲሞክራስያዊ መስመር ደጀን ምዃኑ ዘመስከረሉ ምዃኑን እቲ ቓልሲ ግና ሕዚ እውን ገና ንቕድሚት ብዙሕ ከም ዝፅበዮ ኣምባሳደር ስዩም መስፍን ኣረድዮም። ዛብዚኣ ዝተረኸበት ዓወት ኣብዚኣ ተተሪፋ ተቐቢራ ኸይትተርፍ ኣብ ዝዋንኩም ኣብ እንቅድዓኹም ተሸኪምኩም ኣለኹም። ነዚ ህዝቢ እዚ ሒዝኩም ነቲ ዝፅበየኩም ዘሎ ተስፋ ሒዝኩም መንዚዕኹም ከም እትወፁን ከም እትዕወቱን ርግፀኛ እየ። ሕዚ እውን እንቋዕ ደስ በለኩም። እቲ 24 ሚእታዊ ደቂ ኣንስትዮ ናብ መሪሕነት ዘምፀአ ጉባኤ ታሪኻዊ ምዃኑን ሓደሽቲ ወለዶ ንዝተውሃቦም ህዝባዊ ሓድራ ከም ዝዓውቱ ዘለዎም እምነት ብምግላጽ ካብኦም ዝድለ ኩሉ ድጋፍ ንምግባር ድማ ቁርብነቶም ኣረጋጊፆም ኣምባሳደር ስዩም መስፍን።